ሰላም፣ ከመይ ቀኒኹም ተኸታተልቲ ሩፍታ ኤንድ ሲስተርስ ቻነል? ሎሚ ከምቲ ልሙድ ሌላ መጽሓፍ ሒዘልኩም መጺአ ኣለኹ። ሎሚ ዘላለየኩም መጽሓፍ ሻርሎት ዌብ እያ ትበሃል። ብኢ.ቢ ዋይት ዝተጻሕፈት ኮይና 250 ገጽ ኣለዋ። ለንቀነ ዓበይቲ መጽሓፍ እየ ሒዘልኩም ዝመጽእ ዘለኹ። እዚኣ መጽሓፍ እዚኣ ሓንቲ ካብተን ናይ ህጻናት ኢላ ዝተጻሕፈት ብሉጻት መጽሓፍ እያ። ናባኹም ሒዘ ኸኣ መጺአ ኣለኹ። እዚኣ መጽሓፍ ብዛዕባ ሓደ ሓጺር ዕድመ ዘለዎ ሓሰማን ሓንቲ ጎራሕ ሰሬትን እያ ተዘንቱ። ቀንዲ ገጸ ባህርያት ናይዛ መጽሓፍ ዊልበር፣ ዊልበር እቲ ሓሰማ እዩ። ሻርሎት እውን ኣላ። ሻርሎት ከኣ እታ ሳሬት እያ፣ ንዊልበር ዓርካ። ቲምፕልተን ኣሎ። ቲምፕልተን እቲ ስሱዕ ዓንጫ እዩ፣ ግን ሓደ ሓደ ግዜ ሓጋዚ እዩ። ፈርን እውን ኣላ። ፈርን ከኣ ነቲ ሓረስታይ ጓሉ እያ። እዚኣ መጽሓፍ ብዛዕባ ዕርክነትን ለውሃትን ስለ ትምህር ሒዘልኩም መጺአ ኣለኹ። እዚኣ መጽሓፍ እዚኣ ብዛዕባ ሓደ ዊልበር ዝበሃል ሓሸማ እዩ። ሕጂ እቲ ሓረስታይ ንዊልበር ከምጽኦ ከሎ ዊልበር ንእሽተይ እዩ ነይሩ። ሽዑ እቲ ሓረስታይ ግን ክሓርዶ ደልዩ ነይሩ። እታ ጓሉ ግን ፈርን ትበሃል፣ ኖ ባባ ኣይትሓርዶን ኢኻ፣ እዚ ንእሽተይ እንታይ ገበረ ኢላ ካብ ሞት ድሒናቶ። ሽዑ ዊልበር ቁሩብ ጽንሕ ኢሉ ናብ ካልእ ደንበ እንስሳታት ከይዱ ወይ ናብ ካልእ ፋርም ከይዱ። ናብኡ ምስ ከደ ኸኣ ሰልችዎ ገለ። ሽዑ ግን ሓንቲ መሓዛ ረኺቡ፣ ሻርሎት ትበሃል ሳሬት ረኺቡ። ሽዑ ምስኣ ይዕልል ነይሩ፣ ተማሒዝዋ ንሻርሎት። ሽዑ ቁሩብ እንዳጎበዘ እንዳጎበዘ ምስ ከደ ዊልበር ናይ መሕረዲ ሰዓት ኣኺላ። እቶም ሓሰማ ኣብቲ ፋርም ዝነበሩ ኸኣ ምስ ዓበዩሲ ይሓርድዎም እዮም ነይሮም። ሕጂ ዊልበር ክሕረድ ኣይደለየቶን ነይራ ሻርሎት። ግን ዊልበር ከኣ ኣማራጺ ኣይነበሮን። ግን ሻርሎት ዘገርም ነገር ገይራ ንዊልበር ክድሕኖ ኢላ። ኣብቲ ዓለባ ሳሬታ፣ ኣብቲ ስፓይደር ዌብ፣ ኣብኡ ቴሪፊክ ፒግ ዝብል ጽሒፋ ወይ ከኣ ብሉጽ ሓሰማ ኢላ ጽሒፋ። ሽዑ እቶም ክሓርድዎ ኢሎም ምስ መጹ ደኣ፣ እዋ፣ እንታይ ደኣ ኣሉ ኣብቲ ሳሬታ ኢሎም ምስ ረኣይዎ፣ ቴሪፊክ ፒግ ኢሉ ምስ ረኣይዎ ደኣ፣ እዋይ፣ እንታይ ዓይነት ሚራክል እዩ እዚ ኢሎም ሓሲቦም። ሽዑ ነዚ ደኣ ደሓን ክንገድፎ፣ ሚራክል ርኢናሲ ቴሪፊክ ፒግ ደሓን ከነቐምጦ፣ እዚ ጥራሕ እዩ ዘለና ቴሪፊክ ፒግ ኢሎም ኣቐሚጦሞ። ሽዑ ዊልበር ካብ ሞት ድሒኑ። ሻርሎት ከኣ ማራ እያ ተሓጒሳ። ዘገርም ነገር ገይራ ነቶም ክቀትልዎ ኢሎም ዝመጹ ወይ ክሓርድዎ ኢሎም ዝመጹ ኣሽቂዓ ንዊልበር ድሒናቶ። ስለዚ ዊልበር ከኣ ንሻርሎት፣ ሻርሎት ቁሩብ ዕብይ እንዳበለት ምስ ከደት ወሊዳ ሽዑ ሞይታ። ስለዚ ዊልበር ንዓኣ ስለ ዝሓገዛ፣ ዊልበር ከኣ ክሕግዛ ስለ ዝደለየ ነበረ፣ ነቶም ደቃ የዕብይዎም፣ ምስኦም ተሓጒሱ ተጻዊቱ እንዳበለ ምስኦም ተዓብዩ። ሕጂ ሽዑ ንሻርሎት ከም ዝሓገዛ እውን ፈሊጡ። ስለዚ ካብዚኣ መጽሓፍ እንታይ ንመሃር? ከመይ ጌርካ፣ ክንዲ ምንታይ ንዓርክኻ ክትሕግዞ ትኽእል ከኣ ንመሃር። ስለዚ ንመሓዙትካ ወይ ንኣዕሩኽካ ከኣ ክትሕግዞም ኣለካ። ንሶም እውን ክሕግዙኻ እዮም። ስለዚ እሱ ንመሃር። ካልኣይ ከኣ እዚኣ መጽሓፍ ከተንብብዋ ከለኹም ኣየሸግረኩምን እዩ። እዚ ደራሳይ ከኣ ክጽሕፋ ከሎ ኣቕሊሉ እዩ ጽሒፍዎ፣ ንሕና መታነይ ብቀሊል ክርድኣና። ስለዚ እዚኣ መጽሓፍ ከተንብብዋ ከለኹም ቀላል ኮይና ከተንብብዋ ኢኹም። ከማነይ ብዙሕ ገጽ ከም ዘለዋ ኣይርድኣኩምን እዩ። ስለ ትፈትውዋ እታ መጽሓፍሲ ኣይርድኣኩምን እዩ። ስለዚ ከተንብብዋ ኣለኩም እዚኣ መጽሓፍ። ኣነ ስለ ዝፈተኽዋ ማራ እያ ኢንትረስቲንግ፣ ንዓኹም ከኣ ሪኮሜንድ ይገብረኩም። ስለዚ እዛ መጽሓፍ ገዚእኩም ኣንብብዋ። ምስ ኣንበብኩማ ኸኣ እዚኣ መጽሓፍ ርእይቶኹም ኣብ ኮሜንት ሴክሽን ጸሓፉለይ ኢኹም። እዚኣ መጽሓፍ እዚኣ ኣንቢብኩም ምስ ወዳእኩም ከኣ ምስ ስድራኹም ዲኹም፣ ምስ ኣሕዋትኩም ዲኹም ከኣ ኣብ ዩትዩብ ክትርእይዋ ትኽእሉ ኢኹም። ስለዚ እዚኣ መጽሓፍ ከኣ ኣብ ዩጋንዳ ተለኹም ኣብ ካምፓላ ሙየንጋ የስ ስቴሽነሪ ኣንድ ቡክ ስቶር ክትረኽብዋ ትኽእሉ ኢኹም። ኣብ ካልእ ዓዲ ተለኹም ከዓ ኣብ ጥቓኹም ዘሎ ቤት መፅሓፍቲ ክትረኽብዋ ትኽእሉ ኢኹም፣ ወይ ከዓ ኣብ ኦንላይን ስቶርስ ከዓ ክትረኽብዋ ትኽእሉ ኢኹም። ስለዚ ናይ ሎሚ መደበይ ኣብዚ ወዲአ ዘለኹ። ካልእ መደብ ሒዘ ስጋብ ዝመፅእ ከዓ ብሰላም ቀንዩ። ከይትርስዑ ላይክ፣ ሼር፣ ሳብስክራይብ ክትገብሩ። Learning together.